ከመይ ኣምሲኹም ዝኸበርኩም ተኸታተልቲ፣ ርሑስ ሓድሽ ዓመት ክኾነልኩም ብምምናይ ንሕጂ ዝተዳለወ ዜናታት ሒዝናልኩም ቀሪብና ኣለና። ብቐዳምነት ኣርእስታቱ። ኣብ ከተማ ኣስመራ ብምኽንያት ሓድሽ ዓመት ዓቢ ባህላዊ መደብ ተኻይዱ። ኣብ ደቡባዊ ቀይሕ ባሕሪ ዝተሰላሰሉ መደባት ልምዓት ኣብ ምምሕያሽ መነባብሮ ህዝቢ ኣስተዋጽኦ ከም ዝገበሩ ተገምጊሙ። ምህርቲ ሕርሻ ንምዕባይ ተራ ምዕቃብ ማይን ሓመድን ብሰፊሑ ክድፍኣሉ ምዃኑ ጨንፈር ሚኒስትሪ ሕርሻ ዞባ ዓንሰባ ገሊጹ። ኣብ ንኡስ ዞባ ቲራቮሎ ከባቢ ስፔስ ኣብ ዝርከብ 500 ኣባይቲ መስመር ረሳሕ ፈሳሲ ተዘርጊሑ። ህዝቢ ኤርትራ ን2014 ዓመተ ሰላም፣ ራህዋን ብልጽግናን ከምኡውን ናብ ዝበለጸ ምዕባለ ዝግስግሰላ ዓመት ክትኮነሉ ብምምናይ ብተስፋ ተቐቢልዋ። ትማሊ ኣብ ሜዳ ባሕቲ መስከረም ዝቐረበ ባህላዊ መደብ ድማ ናይዚ መርኣያ እዩ። ምሉእ ትሕዝቱ ፊያሜት መስፍን ኣዳልያቶ ኣላ፣ ኣርሴማ ኣስመሮም ከተቕርቦ እያ። ብምኽንያት ሓድሽ ዓመት 2014 ብምትሕብባር ምምሕዳር ዞባ ማእከልን ባህላዊ ጉዳያት ህግደፍን ዝተወደበን መንእሰያትን ነባራትን ስነ ጥበባውያን ዝተሳተፍዎን ዓቢ ባህላዊ መደብ ትማሊ 31 ታሕሳስ ኣብ ሜዳ ባሕቲ መስከረም ቀሪቦም። እቲ ብኤሪ ቲቪ ብቐጥታ ዝተመሓላለፈ መደብ ሎሚ ዓመት ንሳልሳይ ተኸታታሊ ዓመቱ ዝተኻየደ ኮይኑ፣ ሰለስተ ጉጅለታት ባህሊ ክሳተፍኦ እንከለዋ፣ ናብ ቆልዑ ዝቐንዐ ትሕዝቶ ዝሓቖፈ ብምንባሩ ፍሉይነት ከም ዝነበሮ ተዓዘብቲ ገሊጾም። ዛለይቲ መጸት ክትቅይር ዕለት ክትጅምር ዓመት ሓድሽ ዓመት መጸት ዛለይቲ ሒዛ ንራህዋ ምስ ጥዑም ንፋስ ህዋ ህዋ ሄ ህዋ ህዋ ሄ ህዋ ህዋ። ካብ ጀርመን ዝመጹ ኣቶ ተኪኤ ኣርዓዶም፣ ወይዘሮ በላይነሽ ቦጋጼንን ስነ ጥበባዊ ተኽለ ተስፋ ሚካኤልን ሓድሽ ዓመት ምስ ህዝቦም ኣብ ሃገሮም ከሕልፍዎ ምብቅዖም ፍሉይ ባህታ ከም ዝፈጠረሎም ብምሕባር፣ ህዝቢ ኤርትራ ንኹሉ ተጻብኦታት ብጽንዓት መኪቱ ዝተጓናጸፎም ዓበይቲ ዓወታት ኣብ 2014 እውን ኣበርቲዑ ብምዕያይ ክደግሞም ምዃኑ ጽኑዕ እምነቶም ገሊጾም። እዚ ህዝቢ እዚ ዓቢኡ ንእሽትኡ እሞ ምስ ቆለውዑ ኣብዚ መጺኡ ኣብዚ ትርኢት እዚ ክርእን ፌስታ ክገብርን ናይ ብሓቂ ኣነ ሕጉስ እየ። ከምዚ ዝርእዮ ዘለኹስ ናይ ብሓቂ ካብ ዓቕመይ ንላዕሊ ጽቡቕ እዩ ዝርእዮ ዘለኹ። ሕጉስ እየ። ንዓመታ ብኡ ከምዚ እዋን እዚ ብሰላም ብፍቕርን ራህዋን ጥዕናን ክህበና፣ ዓድና ሰላም ክወርዳ፣ ሰላም ፍቕርን ክህበና፣ ኣብዚ በጺሕናዮ ዘሎ ኣብዚ ጽቡቕ ንፋሳት ዘሎ ኸኣ ጽቡቕ ተስፋን ጽቡቕ ህረፍታን ስለ ዘለዎ ኣነ ንዓመታ ኩሉ ሓሳብና ሰሚሩስ ኣብ ጽቡቕ ቦታ ክንበጽሕ ኣብ ጽቡቕ ተስፋ ከም ዘለኒ ምሉእ ሓጎሰይን ትምኒተይን ኣለኒ። 2013 ብጣዕሚ ጽቡቕ ሓሊፉ። ልዕሊኡ ንኽመጽእ ኣብ 2014 ከኣ ምንዮተይን ተስፋይን ወሰን የብሉን። ሓድሽ ዓመት ንዝበለጸ ስራሕ ቃልና እነሐድሰላ እያ ዝበለ ነባሪ ኣስመራ ኣቶ ተወልደ መብራህቱ፣ ዓመት ሓሊፉ ብሓድሽ ክትካእ እንከሎ፣ ንሕሉፍካ ብግቡእ ብምግምጋም ነቲ ብልጫታት ምሕያል ስለ ዘድሊ፣ ነፍሲ ወከፍ ዜጋ ንዘሰላሰሎን ንዝተርፎን ብክውንነታዊ ኣጠማምታ ርእዩ፣ ነብሰ ገምጋም ክገብርን ንሓድሽ ዕዮ ብሓድሽ መንፈስ ክብገስን ኣዘኻኺሩ። 2013 መፈጸምታ መቐበሊ 2014 ርሑስ ሓድሽ ዓመት ንመላእ ህዝቢ ኤርትራ፣ ሓይልታት ምክልኻል ንብል። ንንኣሽቱ ወለዶ ነዞም መንእሰያት ዓብዪ ሓላፍነት ወይ ዓብዪ ሕድሪ ዘሰክም ብምዃኑ ዓመት ዓመት ከምኡ ካብኡ ንዓመታዊ ዝበለጸ ኮይኑ ንክቕጽል በዓል ሙሉእ ተስፋ ክኸውን ማለት እዩ። ኣብቲ ዕለት ኣመሓዳሪ ዞባ ማእከል ኣቶ ካሕሳይ ገብረሂወት ኣብ ዘስምዖ ቃል፣ 2013 ንጽንዓትን ዓቕልን ህዝብን መንግስትን ኤርትራ ኮሊዓ፣ ንመደባት ልምዓት ዘበርኽ ውህሉል ተመክሮ ኣዕጢቓ፣ ንገስጋስ ምዕባለ 2014 ዘንህር ድርኺት ደሪዓ ትሓልፍ ምህላዋ ብምግላጽ፣ ብሓያል ጽንዓትን ሓድነትን ህዝቢ፣ ቅኒት እንሓስቦን እንገብሮን ስጉሙ ሰሚሩ ዝለዓለ ድራኸ ክንድርብ ምዃንና ኣስሚርሉ። ክኸውን ሰሓቕ ዕልልታ ሓድሽ ዓመት ጥዑም ፋል ሒዛ መጽያላ ብርኽትና ቀዳዊት ናበላ ሓድሽ ዓመት። ባሕሪ ዝተሰላሰሉ መደባት ልምዓት ኣብ ምምሕያሽ መነባብሮ ህዝቢ ኣስተዋጽኦ ከም ዝገበሩ ንንጥፈታት ዞባ ንምግምጋም ኣብ ከተማ ዓሰብ ኣብ ዝተቓንዐ ኣኼባ ተገሊጹ። ብመሰረት ዝቐረበ ጸብጻባት፣ ኣብ ዓድታት ራቡራኽን ዋደን ኣስታት 4 ሚልዮን ናቕፋ ዝወደአ ፕሮጀክት ጽሩይ ዝስተ ማይ ብምውዳዱ ዝነበረ ሽግር ከም ተቓለለ፣ ብኣስታት 6 ሚልዮን ናቕፋ ብጥሪት ዝተጣየሱ ስድራ ስዋኣትን ጽጉማትን ናብ ንጥፈታቶም ዘተባብዕ ውጽኢት ከም ዘርኣዩ፣ ከምኡውን ንኣገባብ መፍረ ደርሁ ዝምልከት ኣስተምህሮ ድሕሪ ምሃብ ጨቓዊት ከም ተዓደለ በሪሁ። ንገፈፍቲ ዓሳ ብልቓሕ ዝተዋህበ ሰኪዔት ኣብ ቀረብን ምርግጋእ ዋጋን ዓሳ ኣበርክቶ ከም ዝገበረ ዘመልከተ ጸብጻብ ምምሕዳር ዞባ ደቡባዊ ቀይሕ ባሕሪ፣ ከም ውጽኢቱ ኣብ ዓመተ 2013 ልዕሊ 1100 ቶን ዓሳ ከም ተገፈ፣ ኣብ ዝበዝሐ ክፋልቲ ዞባ ብዝሃረመ እኹል ዝናብን ካብ ጎቦታት ብዝወረደ ወሓይዝን ዝተደገፈ ዝምስገን ሕርሻዊ መደባት ከም ዝተሰላሰለ፣ ኣብ ኪሚራ ተሰይሩ ዝጸንሐ መእለይ ውሕጅ ከም ተጸገነ፣ ከምኡውን ን12,000 ጥሪት ከስትያ ዝኽእላ ክልተ ማእከሎት ራህያታት ከም ተሰርሓ፣ ንምውጋድ ግዳማውን ውሽጣውን ባልዓት ድማ ሕክምናዊ ኣገልግሎት ከም ተዋህበ ኣነጺሩ። ዝተኻየዱ ጥዕናዊ ጎስጓሳት ኣብ ባይታ ርኡይ ውጽኢት ከም ተረኽቦም ዝሓበረ እቲ ጸብጻብ፣ ህዝቢ ኣብ ትካላት ጥዕናን ከባብያዊ ጽሬትን ዘርኣዮ ልዑል ተሳታፍነትን ተጠቃምነትን ናቱ መርኣያ ምዃኑ ኣፍሊጡ። እቲ ጸብጻብ ኣብ መወዳእታ፣ ኣርባዕተ ሓደስቲ መባእታ ኣብያተ ትምህርቲ ኣገልግሎት ብምጅማርን ቁጽሪ ትካላት ትምህርቲ ናብ 130 ከም ዝዓበየ፣ ቁጽሪ ተምሃሮ ድማ ምስ ናይ ዓመተ 2012 ብምንጽጻር ብ8 ሚእታዊት ከም ዝበረኸ ኣረዲኡ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣቶ ዓሊ ማሕሙድ ኣብ ዘስምዖ ቃል፣ ብኹሎም ኣካላት ዝተሰላሰሉ ስርሓት ንዝሓሸ መነባብሮን ምዕባለን ህዝብን ብልጽግና ሃገርን ዝዓለሙ ምዃኖም ጠቒሱ፣ ኣብ መነባብሮን ቁጠባዊ ትሕዝቶን ህዝቢ ኣተኪሩ ዝተኻየደ መጽናዕቲ ኣብ ትግባረ ፕሮጀክትታት ሓጋዚ ምንባሩ ኣብሪሁ። ጂኦግራፍያዊ ኣቀማምጣ እቲ ዞባን ዝረኣዩ ገለ ሕጽረታትን ዘስዕብዎ ጸገማት ኣብ ስራሕ ብዝህሉ ውህደት ከም ዝፍታሕ ዝጠቐሰ ኣቶ ዓሊ፣ ኣብ ዓመተ 2014 ክዕመሙ ዝተወጠኑ መደባት ዘርዚሩ። ተሳተፍቲ ድማ ኣብ ዓመተ 2014 ክሰላሰሉ ዝተወጠኑ መደባት ንምዕዋት ኣበርቲዖም ክሰርሑ ምዃኖም ብምርግጋጽ፣ ቀረብ ብሉኬት ንምዕባይ ትካል መፍረ ብሉኬት ዞባ ተወሳኺ መሳርሒ ክትዓጥቕ፣ ኣብ ጢዖ፣ ዕድን በርዓሶለን ዝርከባ ካብ ኣገልግሎት ደው ዝበላ ትካላት መፍረ በረድ ክዕረያ፣ ጽገና ትካላት ትምህርትን መጸበዪ ነፍሰ ጾራትን ክቀላጠፍ፣ ከምኡውን ምጥርናፍ ዓድታት ክድፍኣሉ ዝብሉን ካልኦትን ርእይቶታት ኣቕሪቦም። ምዕቃብ ማይን ሓመድን ዑደት ኣዝርእትን ምጥፋእ ባልዓትን ኣብ ምኽዕባት እቶታውነት ምህርቲ ልዑል ኣበርክቶ ስለ ዘለዎ፣ ዝካየድ ዘሎ ማእቶታዊ ንጥፈታት ብዝለዓለ ክድፍኣሉ ምዃኑ ጨንፈር ሚኒስትሪ ሕርሻ ዞባ ዓንሰባ ኣብ ዘካየዶ ገምጋም ስራሕ ገሊጹ። ኣብ ዞባ ዓንሰባ ንዘሎ ቅርጺ መሬትን ኩነታት ኣየርን ኣብ ግምት ብምእታው፣ ትሕዝቶ ትሕተ ባይታዊ ማይ ንምህብታም፣ ራህያታትን ዴጋታትን ከምኡውን ዛላታትን ከትርታትን ከም ተሰርሐ ዘነጸረ ጸብጻብ እቲ ጨንፈር፣ ንፈተነ ተባሂሉ ኣብ ሃበሮ ዝለምዐ ባናና ኣብ ፍረ ከም ዝበጽሐ፣ ኣብ ኣግሮ ኢንዳስትሪ ዒላ በርዕድ ዝተተኽለ ከበሳዊ ፍረታት ኣብ ጽቡቕ ኩነታት ከም ዘሎ ጠቒሱ፣ እቲ ንዓድታትን ውልቀ ሓረስቶትን ዝተዓደለ ግና ከምቲ ዝድለ ውጽኢት ከም ዘየርኣየ ኣብሪሁ። ምህርቲ ጸባ ንምዕባይ ኣብቲ ዞባ ንዝርከባ ከብቲ ብዓይነት ንምቕያር ዝተገብረ ፈተነ ኣብ ውሑዳት ደሓን ዝኾነ ውጽኢት እኳ እንተነበሮ፣ ኣብ ዝበዝሓ ዝተገብረ ናይ ምውሳብ ንጥፈታት ግን ከም ዘይተዓወተ ዘነጸረ እቲ ጸብጻብ፣ ቀረብ መግቢ ናይተን ኣብ ኣግሮ ኢንዳስትሪ ዒላ በርዕድ ዝርከባ ናይ ጸባ ከብቲ ንምምላእ ብዝለዓለ ይስራሓሉ ከም ዘሎ፣ ኣሃዱ ሃብቲ እንስሳ ድማ ጥዕና እንስሳታት ኣብ ምሕላው ብንጥፈት ከም ዝዓየ ሓቢሩ። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘስምዖ ቃል፣ እቶታውነት ሕርሻ ንምዕባይ ኣብ ዞባ ዓንሰባ ዝተሰላሰለ መደባት ዝምስገን ምዃኑ ጠቒሱ፣ ዝያዳ ምህርቲ ዝርከብ ኣብ ግራውቲ ብዝፈስስ ጻዕርን ምክትታልን ከም ዝኾነ ብምግላጽ፣ ኣብ ሓጺር ግዜ ተዘሪኦም ምእኩት ምህርቲ ክህቡ ዝኽእሉ ኣዝርእቲ ንምትእትታው ክድፍኣሉ ኣዘኻኺሩ። ሚኒስተር ኣረፋይነ ስዒቡ፣ ምህርቲ መዓር ኣብቲ ዞባ ከምቲ ዝድለ ስለ ዘየለ ክተባባዕ፣ ገረብ ተብሪ ሙሳ ድማ ካብ ጉድኣቱ ጥቕሙ ስለ ዝበዝሕ ክዕቀብ ብምልባው፣ ምህርቲ እንቋቑሖ ንምህብታም ናይ ሃገርና ደርሁ ዓቂብካ ተወሳኺ ካብ ደገ ጫቋዊት ንምእታው ይስራሓሉ ከም ዘሎ ኣብሪሁ። ኣመሓዳሪ ዞባ ዓንሰባ ኣቶ ገርግሽ ግርማይ ብወገኑ፣ ንጥፈታት ሚኒስትሪ ሕርሻ ንምዕዋት ምምሕዳር ዞባ ብዝለዓለ ከም ዝነጥፍ ብምምልካት፣ ኣብ ዓመተ 2014 ልዕሊ 1 ሚልዮን ፈልስታት ክትከል ተወጢኑ ከም ዘሎ ጠቒሱ፣ ብትካል ምርምር ኣብ ዝካየድ ዘሎ ጻዕሪ ንምርግጋጽ ውሕስነት መግቢ እንስሳ እውን ዓቢ ቆላሕታ ክወሃቦ ኣዘኻኺሩ። ምምሕዳር ዞባ ማእከል በብእዋኑ ብዘተግብሮ ዘሎ ትሕተ ቅርጻውን ልምዓታውን መደባት ኣብ ንኡስ ዞባ ቲራቮሎ ከባቢ ስፔስ ብእንዳ ኣርብዓ ኣብ ዝፍለጥ ከባቢ ዝርከብ 500 መንበሪ ኣባይቲ መስመር ረሳሕ ፈሳሲ ተዘርጊሑ። ነበርቲ እቲ ከባቢ ወይዘሮ ደስበለት ኣርኣያ፣ ወይዘሮ ሊቼ ኣፈወርቅን ኣቶ ክብሮም ኪዳንን ምስራሕ ናይቲ መስመር ንምስራሕን ተጠቃምነትን ዓይኒ ምድሪ ዘተባብዕ ስለ ዝኾነ ኣብ ምውሓስ ጽሬት ከባቢ ልዑል ኣስተዋጽኦ ከም ዝህልዎ ኣረዲኦም። ካብ ክፍሊ ትሕተ ቅርጺ ዞባ ማእከል ነቲ ስራሕ ዝተኸታተለ ኣቶ ገብራይ ገብሩ ብወገኑ፣ እቲ ተሪፉ ዘሎ መስርሕ ካብ ቀንዲ መስመር ናብ መንበሪ ኣባይቲ ምዝርጋሕ ምዃኑ ጠቒሱ፣ ነበርቲ ናይቲ ከባቢ ጀሚሮሞ ንዘለዉ ምትሕብባር ክቕጽልዎ ተላብዩ። ኣብ ክፍሊ ማይ ዞባ ማእከል ሓላፊ ጨንፈር ምውጋን ረሳሕ ፈሳሲ ጆሜትራ ሓይለኣብ መለስ ብግዲኡ፣ ነቲ ዕማም ንምስላጥ 75 ዓቕሚ ሰብን እኹል ማሽነርን ከም ተዋፈረ ብምግላጽ፣ ኣብ ኣባይቲ ዘሎ ዓይኒ ምድሪ ምስቲ መስመር ድሕሪ ምልጋቡ ዝጸንሐ ሽግር ከብቅዕ ምዃኑ ኣብሪሁ። ኮም ዝመርሖ ሓባራዊ ከባብያዊ ጽሬት ብምጥቃሞም ካብ ዝተፈላለዩ ተመሓላለፍቲ ሕማማት ክድሕኑ ከም ዝኸኣሉ ነበርቲ ሓረስታይ ንኡስ ዞባ ሓጋዝ ሓቢሮም። መንእሰይ ያሲን ዓሊ ሸኽን ኣነባበርቲ ዓዲ ሓረስታይ ኣቶ ሑሴን ህብቴስን ኣቶ ሙሳ እድሪስን ኣብ ዝሃብዎ ሓበሬታ፣ ህዝቢ ጽሬት ከባቢኡ ብምዕቃብ ጥዕናኡ ንምውሓስ ሚኒስትሪ ጥዕና ንዘካይዶ ዘሎ ልዑል ጠመተ ብምምስጋን ንዝበለጸ ውጽኢት ኣበርክቶኦም ከም ዘዕዝዙ ኣረጋጊጾም። ሓላፊት መደበር ጥዕና ግላስ ሲስተር ኤልሳ ሕድሮም ብግዲኣ፣ ምስ ናይ ዝሓለፈ ዓመታት ብምንጽጻር ተርእዮ ተመሓላለፍቲ ሕማማት ኣብቲ ከባቢ ከም ዝነከየ ጠቒሳ፣ እዚ ድማ መርኣያ ናይቲ ኣብቲ ከባቢ ዝተኣታተወ ሓባራዊ ከባብያዊ ጽሬት ከም ዝኾነ ኣረዲኣ። ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊ ከባብያዊ ጥዕና ኣቶ ብርሃነ ገብረኪዳን ድማ፣ ተጠቃምነት ዓይኒ ምድሪ ጽሬት ከባቢ ብምውሓስ ካብ ዝተፈላለዩ ተመሓላለፍቲ ሕማማት ዘድሕን ምዃኑ ጠቒሱ፣ ህዝቢ ሓረስታይ ጽሬት ከባቢኡ ንምሕላው ንዘርኣዮ ተገዳስነት ብምምስጋን፣ ተሪፈን ዘለዋ ዓድታት ኣሰራ ክስዕባ ተላብዩ። ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጅ ድማ፣ ነበርቲ ሓረስታይ ጽሬት ከባቢኦም ንምውሓስ ዝሃነጽዎ ዓይኒ ምድሪ ብዝግባእ ክጥቀሙሉን ክከናኸንዎን ብምዝኽኻር፣ ምምሕዳር ንኡስ ዞባ ብቐጻሊ ክከታተሎም ምዃኑ ሓቢራ። ኣብ ንኡስ ዞባ ሓጋዝ ምምሕዳር ከባቢ ግላስ እትርከብ ዓዲ ሓረስታይ ልዕሊ 350 ነበርቲ ኣለውዋ። ዝኸበርኩም ተኸታተልቲ፣ ዜናታት ኣብዚ ተዛዚሙ ኣሎ። ምስ ዝተረፉ መደባትና ብሩኽ ምሸት።